ሎሚ እውን ምሕረቱ በዚሕልና ተረኺብና። ሃሌሉያ። ንኣምላኽ ምግልጋል ናቱ ምዃን እቲ ዝበለጸ እዩ። ሃሌሉያ። ኣብ ዓለም ብዙሓት ሰባት ዘሐጉሶም ነገር ኣሎ። ብፍላይ ምስ ህቡባት ሰባት ተተሳኢሎም ጥራይ ይሕጎሱ። ምስ ፕረዚደንት ኢሳያስ ተሳኢሎም ሲ ኣዝዩ ባህ ዝብሎም። ሰላም ክብልዎ ክንደይ እዮም ዝዳሃቡ። ናይ የሱስ ምዃን ዝዓቢ። ሃሌሉያ። ከሐጉሰና ይግባእ። ናቱ መተዓይይቲ ምዃን፣ ውሉዱ ምዃን፣ ብደሙ ምዕዳግ፣ ብወዱ ብየሱስ ክርስቶስ ዝተበጀወና ጥሪት ኣምላኽ ምዃንና ባህ ክብለና ይግባእ። በዚ ኩሉ ግዜ ንሕጎስ ይግባኣና። ሃሌሉያ። ሃሌሉያ። ጎይታ ፈቒድዎ ሎሚ እውን ተራኺብና ኣለና። ከምቲ ንዘኪዎስ እንታይ ኢልዎ፣ ሎሚ በዚ መዓልቲ እዚ ኣብ ቤትካ ክውዕል ይግባኣኒ ኢሉ ጎይታ። ሃሌሉያ። ሎሚ ኣብ ቤትና ኣብ ቤትኩምን ክውዕል ጎይታ ስለ ዝፈተወ ክብሪ ይኹን ንዕኡ። ሃሌሉያ። ኣሜን። ሃሌሉያ። ንሱ ስለ ዝፈተወ እዩ። ሃሌሉያ። ዝሓለፈ ትምህርቲ ብዙሕ እዋን ርኢና ኣለና። ናቱ መቐጸልታ ኢና ክንርኢ ሎሚ እውን። እታ ኣርእስትና ኩላህና ንዝክሮ ንኸውን፣ መለክዒና ክርስቶስ ኢየሱስ እዩ ዝብል ኢና ሒዝና ዘለና። ነገር ግን ኣብቲ ካብኡ ውፅእ ኢልና ከዓ ንኸይድ ኢና። ናይ ዳዊት ንርኢ ወይ ናይ ነገስታት ኣብ ብሉይ ኪዳን ዘለዉ፣ ናይ ኩሎም ናይ መለክዒ ናይ ብሉይ ኪዳን ዳዊት ኢና ኢልና። ዳዊት ኣዝዩ ንኣምላኽ ዝቐረበ ሰብ፣ ብዙሕ መንገድታት ክንሪኦ ከለና ከዓ ከም ዳዊት ዝበለ ዋላ እውን ተርኢና፣ እዚ ኩሉ ዕብየት ንዓበየ ከሎ ኣብ ቅድሚ እግዚኣብሔር ግን ንእሽተይ ኮይኑ፣ ከም ንእሽተይ ኮይኑ ዋላ ሓደ ነገር ዘይተገበረሉ ኮይኑ እዩ ዝቐርብ። ብኩሉ ከለዎ ክዕበ ንሪኦ ኢና ዳዊት። ክቐልል ከሎስ ስጋብ ሚካል ሰበይቱ ክትንዕቆ ከላ ኢና ንሪኦ። ቅድሚ ኣምላኽ ግን እዚ ግን ንዓይ ኢሉ ካብዚ ንላዕሊ ክቐለል እየ እግዚኣብሔር። ንግስነት ዘምጻኒ እኳ ንሱ እዩ። ካብ ጉስነት ናብ ንግስነት ዘምጻኒ እኳ ንሱ እዩ። ስለዚ ካበይ ከም ዘለዓሎ እግዚኣብሔር ይፈልጥ፣ ንምንታይ ከም ዘለዓሎ እግዚኣብሔር ይፈልጥ፣ ኣበየናይ ደረጃ ከም ዘብጽሖ ይፈልጥ፣ መልእኽቱ ከዓ ዝፈልጥ እዩ። ብዙሕ እዋን ተዛሪበ ኣለኹ። ናይ ኣምላኽ ሰባት ኣብ መጽሓፍ ቅዱስና ዘለዉ ብምሉኦም እንድሕር ርኢናዮም፣ እቲ ቀንዲ ዓወቶም መን ከም ዝለኣኾም ዝፈልጡ፣ እንታይ መልእኽቶም ይፈልጡ፣ ዕላማኦም መልእኽቶም ከዓ ዝፈልጡ ሰባት እዮም። እሱ እዩ ምንጪ ዓወቶም ነይሩ። ብምሉኦም ንረኣዮም ሃዋርያት ንበል፣ ኣብ ብሉይ ኪዳን ዘለዉ ብምሉኦም ኣምላኽ ዝተመስከረሉ፣ መጽሓፍ ቅዱስ ዝተመስከረሎም፣ ኣቦና ኣብርሃም ክንሪኦ ከለና ካብ ህዝቡ ካብ መሬቱ ከውፅኦ ከሎ እግዚኣብሔር ኣምላኽ ንምንታይ ዕላማ ኣውፅኦ ከም ዘሎ ዋላ እኳ ዘይፈልጥ፣ ዋላ እኳ ዘይርድኦ ድንግርግር ዝብሎ ተነበረ ኣብቲ መጀመርያ፣ ግን ተኣዚዙ ዝኸይድ ነበረ እዩ። ዕላምኡ ከዓ ዝፈልጥ ነበረ እዩ። ካብ ባዶ ተበጊሱ እግዚኣብሔር ንዓ ውፃእ ክብለካ ከሎ ኣመንቲ ኮይና ሕጂ ከማን ንሕና ብስም የሱስ ንብለና ነይርና። ኣብርሃም ግን ኣብቲ ናይ ጣዖታት ዘበን፣ ኣምላኽ ዘይፈልጥ ዘበን፣ ካብ ዓዲ ካብ ህዝቡ ምውፃእ ክበሃል ከሎ እዚ እቲ ብፅዕና እግዚኣብሔር እዚኣ እዩ ዝርኢ። ናብ ክርስቶስ ተኣዚዝና ክንመፅእ ከለና፣ ናብ ድሕነት ክንመፅእ ከለና እዚኣ እዩ ዝርኢ እግዚኣብሔር። ኣሕዋተይ፣ ንእሽተይ ኣይኮነን መፂእናዮ ዘለና። ኣዝዩ ዓብዪ ብዓይኒ እግዚኣብሔር ክረአ ከሎ፣ ብፍላይ ምናልባት ኣብዚ ምድሪ ክንሪኦ ከለና፣ እቲ ናይ ምድሪ ነገር ስለ ዝፀልወና ንእሽተይ ኮይኑ ይስምዓና ይኸውን። ንኣምላኽ ምእዛዝ ኣቤት ኢልና ፃውዒት ሰሚዕና ምምፃእና ብፅዕና እዚ እዩ። ኢየሱስ ክርስቶስ ጎይታ እዩ። ስለዚ ኣዚና ኣዚና ኣብ ቅድሚ ኣምላኽ ክቡራት ኢና። ኣሜን ኢልና ኣቤት ኢልና ፃውዒት ሰሚዕና ምምፃእና ክንሕጎስ ይግባና። ስለዚ ምእዛዝ እቲ ዝዓበየ ነገር እዩ። ናብ መርዓ ናይቲ ወዱ፣ ናይቲ ገንሸል፣ ናይቲ ሃፍታም ሰብኣይ ተዓዲምና ዕድመ ሰሚዕና ዝመፃና ሰባት ኢና። ባህ ክብለና ይግባእ። እዛ ዕድመ እዚኣ እግዚኣብሔር ይጭድር ኣሎ፣ ይፅዋዕ ኣሎ ስጋብ ሕጂ። እቲ ዳስ ከዓ ብዕዱማት መለአ እዩ ዝብለና። ሃሌሉያ። ገና ይመለአና ኣሎ። ሃሌሉያ። ክመልእ እዩ ከዓ። ሃሌሉያ። ኣብኦም ኣለና ኣብቲ ማእኸል ንሕና። ሃሌሉያ። እዚ ዕድል እዚ በፂሕና። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ ዳዊት እንድሕር ኢልና ኣዝዩ ኣዝዩ ናብ ኣምላኽ ዝቐረበ፣ ኣምላኽ ዝመስከረሉ፣ ልቢ ኣምላኽ ዘለዎ፣ ሓቋፊ፣ ኣላይ ኣቦ ዝኾነ እዩ። ኣቦ ስለ ዝኾነ ከዓ ኣቦ ገይሩ ከዓ ኣብ እስራኤል ሙሉእ ከቐምጦ ከሎ ንርኢ። ስለዚ ክመዝኖም ከሎሲ መገዲ ዳዊት ከይዶም ዶ ኣይኮኑን፣ መስፈር ናይ ዳዊት ሲ መሊኦም ዶ ኣይመልኡን ኢሉ እዩ ዝመዝኖም። ብምሉኦም ከባቢ 40 ዝኾኑ ነገስታት ኣለዉ ኣብ ብሉይ ኪዳን ድሕሪ ዳዊት ዝነገሱ። ብምሉኦም ክምዘኑ ከለዉ መስፈር ዳዊት እዮም ዝምዘኑ። ስለዚ ኣብዚ ዘበን እዚ ንሕና ካብ ብመን ንስፈር ተኢልና ብክርስቶስ ኢየሱስ። ሃሌሉያ። ስለዚ መስፈርና ክንመልኦ ይግባና። እንታይ ዓይነት መስፈር ኣለና ቅድሚ ክርስቶስ? ኣብ ቅድሚ ክርስቶስ ክንቀርብ ከለናስ ክርስቶስ ክርእየና ከሎስ ከመይ ይርእየና ይኸውን? ኣታ እሙን ባርያ ዶ ይብለና ኸውንሲ፣ ዋላ ከምቶም ዝዘለፎም ዝዝልፈና ይኸውን? ክንሓስብ ይግባኣና ብኽልቲኡ ወገን። ነፍሲ ወከፍና ብቓል ኣምላኽ ንገጽና ንመስትያት ቃል ኣምላኽ እናረኣና እናጠመትና፣ ከምቲ ኣብ ቀቢለሉ፣ ከምቲ ኣብ መስትያት ዝርኢ ሰብ ምስ ከደ ኸዓ ይርስዕ፣ ተመሊሱ ኣብ መስትያት ዝርኢ። ክንደይ ግዜ ኢና መስትያት እናረኣና ንመጽእ? ሽዑ ንሽዑ ርኢና፣ ሽዑ ኢና ተመሊስና ንርኢ። ካብ ገዛና ርኢና ወጺና፣ ኣብ ደገ ወጺና ኸዓ እናረኣና ንመጽእ። ከምኡ ክንከውን ኣይግባኣና። ኣምላኽ ከዓ ኩሉ ግዜ ክንሪኦ ይግባኣና። ከመይ ንኸውን ኣለና? ቃል ኣምላኽ ከመይ ይመዝነና? ኣምላኽ ሲ ኣብ ቅድሚኡስ ከመይ ንህሉ? ብክርስቶስ የሱስ ኣቲና ኢና ኣሕዋተይ። ግን ከዓ ኣብቲ ምእታውና ዘይተርፈናስ፣ እንታይ ንብል፣ ምስዕሳዕ ዘይተርፈናስ ከዓ ዝተቓጻጸ ዝብሎ ኣሎ። ስለዚ ምእታውና ዘይተርፈና፣ ጴንጠ ምዃንና ዘይተርፈና፣ ካብ ዓሌትና፣ ካብ ዘመድ ኣሕዋትና ተነጺልና ኢና እኮ። እቲ ሓደ ወገን እኳ ዝንዕቑና ብዙሓት እዮም። ስለዚ እንደዚ ኣጽኒዕና ንሓዝ። ኣሜን፣ ሃሌሉያ። ሓደ ቃል ከንብብ እየ። እግዚኣብሔር ኣምላኽ ክርእየና ከሎ፣ ኣብዚ ምድሪ ክርኢ ከሎስ ሓደ ነገር ይሓስብ። ኣብ ካልኣይ ዜና መዋእል ምዕራፍ 16 ፍቕዲ 9 እንድሕር ርኢና ከምዚ ይብለና፣ እቶም ፈጺሙ ልቦም ናብኡ ዝጽጋዕ ምእንቲ ከጽንዖምሲ ኣዒንቲ እግዚኣብሔር ናብ ኩላ ምድሪ እየን ዝዞራ። ኣሜን። እቶም ፈጺሙ ልቦም ናብኡ ዝጽጋዕ ምእንቲ ከጽንዖምሲ ኢሉ ኣዒንቲ እግዚኣብሔር ናብ ኩላ ምድሪ እየን ዝዞራ። ኣዒንቲ እግዚኣብሔር ኩሉ ግዜ ዝርእያና። ንዓኻስ ጸልማትሲ ኣይጽልምተካን ኢሉ። ሲኦል እኳ ተወረድኩ፣ ንስኻ ኣብኡ ኣለኻ ኢሉ። ሃሌሉያ። ንእግዚኣብሔር፣ ኣብ ቅድሚ እግዚኣብሔር ዝኽወል ነገር የለን። ኣብ ትሕቲ ፀሓይ ከማን ዝኽወል ነገር የለን ይብለና። ሃሌሉያ። ሃሌሉያ። ኣሜን። ስለዚ እግዚኣብሔር የቋምት እሞ ኣብ ምድሪ ይጥምት እሞ ከመይ ይጥምት ኣለኹ? ይባህ ዶ ይብሎ ኾን ክርእየና ከሎ ብኣኻይዳና፣ ብናብራና፣ በቲ መንፈሳዊ ህይወትናስ ከመይ ይርእየና ኸውን እግዚኣብሔር? ኩሉ ግዜ ዝርእየና እግዚኣብሔር። ምናልባት ንሕና ኩሉ ግዜ ኣይንርእዮን ንኸውን እግዚኣብሔር። እግዚኣብሔር ግን ኩሉ ግዜ ዝርእየና። ስለዚ ነቶም ፈጺሙ ልቦ ናብኡ ክጽጋዕ ምእንቲ ከጽንዖምሲ ኢሉ። ብምሉእ ልብኻ እንድሕር ደሊኻዮ እግዚኣብሔር ይርከበልካ። ስለዚ ነቶም ብምሉእ ልቦም ናብኡ ዝጽግዑ ሰባት ይደሊ እሞ ይርኢ እሞ ምእንቲ ከጽንዖም እኳ እዩ፣ ምእንቲ ኣጆኻ ዝወደይ ክብለካ፣ ብመንፈሱ፣ ብቓሉ፣ ብኣገልገልቱ ምእንቲ ተዛሪቡ ከጽንዓካ ኩሉ ግዜ የቋምት። ከጽንዓና እዩ ዝደሊ እግዚኣብሔር፣ ክተኽለና እዩ ዝደሊ እግዚኣብሔር፣ ከፍርየና እዩ ዝደሊ እግዚኣብሔር። ከምታ ኣብ ወሰን ወሓዚ ማይ ዝተተኸለት ኦም፣ ኣቑጽልታ ኩሉ ግዜ ልሙዕ፣ ኩሉ ግዜ በብግዜኡ ፍረ ትህብ፣ ከምኡ ክንከውን ይደልየና እግዚኣብሔር። ስለዚ ኣብ እግዚኣብሔር ምጽጋዕ ብጽእና ኣለዎ። ሃሌሉያ። ኣብ እግዚኣብሔር ምጽጋዕ ፍረ ኣለዎ ኣሕዋተይ። ኣብ እግዚኣብሔር ምጽጋዕ፣ እቶም ኣብ እግዚኣብሔር ዝተጸግዑ ብእርግኖም ይፈርዩ። ሃሌሉያ። ብእርግኑ ዝፈሪ ኣብ ዓለም የለን። እናኣረገ ክኸይድ ከሎ ፍሪኡ እናደኸመ እዩ ዝኸይድ። ኣብ እግዚኣብሔር ዝጽጋዕ ግን እርጋን ዝበሃል ክልክሎን እዩ። ሃሌሉያ። እቲ ፍጥረት ናይዚ ምድሪ ኣይክልክሎን እዩ። ሳይንስ እንታይ ዝብለና? ድሕሪ 45 ደቂ ኣንስትዮ ክኾና ኣይክእላን እየን። ኣብ ቅድሚ ኣምላኽ ግን ከምኡ ይኮነ። ሳራ ጓል ክንደይ ዓመት እያ ጠኒሳ? ጓል ክንደይ ዓመት እያ ወሊዳ? ሃሌሉያ። ኣብርሃም 90፣ ሳራ 80 ድያ? ሃሌሉያ። ስለዚ ኣብ ቅድሚ ኣምላኽ ኣብ እርግናኻ ክትፈሪ። ምናልባት ብስጋ እንወልዶም ውሑዳት ክህልዉ ይኽእሉ እዮም። ዋላ እውን ዘይህልዉና ክህልዉ ይኽእሉ እዮም። እግዚኣብሔር ግን ብእርግናና መንፈሳዊ ፍረ ክፍርየና እዩ። ሃሌሉያ። ኣብኡ ንጸጋዕ። ሃሌሉያ። ከጽንዓና ኢኻ ንሱ። ሃሌሉያ። ስለዚ ዳዊት ብዘበኑ ናብ እግዚኣብሔር ይጽጋዕ ነይሩ። ዋላ እኳ ንጎልያት ክገጥሞ ክቐርብ ከሎ ሓንቲ ነገር ነይርዎ። ዋላ ሓዉ ክዛረቦ ከሎስ እንታይ ደልየ ደቃ ተዛሪበ። እዚ ዘይግዙር ፍልስጤማዊ ንሰራዊት ኣምላኽ ክጸርፍ ሓደ ነገር ፈልጥ ዳዊት፣ ኪዳን ኣምላኽ። ሃሌሉያ። ኪዳን ኣምላኽ ንእስራኤል ኪዳን ከም ዝኣተወላ እግዚኣብሔር ኣጸቢቑ ትፈልጥ እዩ። እዚ ካብ ድቢ ኣንበሳ ዘናገፈኒ ካብዚ ዘይግዙር ፍልስጤማዊ ከናግፈኒ እዩ። ስለዚ ሓንቲ ነገር እሱ ዝፈልጣ ኪዳን ኣምላኽ፣ ኣምላኽ ከም ዘናግፎ ጥራይ ዝፈልጥ ነይሩ። ብኸመይ ከም ዝስዕሮ ኣይፈልጥኒ፣ እንታይ ከም ዝገብር ኣይፈልጥኒ፣ ግን እግዚኣብሔር ዓወት ከም ዝህቦ ይፈልጥ ነይሩ። ስለዚ ኣብ ኣምላኽ ምእማን ዝመስሎ ነገር የለን። ናይ ዳዊት ዓወት ናብ እግዚኣብሔር ኣምላኽ ዝቐረበ ሰብ እዩ ነይሩ። ኢየሱስ ክርስቶስ ጎይታ እዩ። ከም ዝብለና ኣብ ቀዳማይ ሳሙኤል 13 እንድሕር፣ ምዕራፍ 13 ፍቕዲ 14፣ ሕጂ ግና እቲ ንእግዚኣብሔር ዝኣዘዘካ ከንብባ ደሓን። ሕጂ ግና እቲ እግዚኣብሔር ዝኣዘዘካ ኣይሓለኻን እሞ መንግስትኻ ኣይትቐውምን እያ። እግዚኣብሔር ከም ልቡ ዝበለ ሰብኣይ ደልዩስ ንዕኡ እግዚኣብሔር ኣብ ልዕሊ ህዝቡ ሹም ገበሮ። እዚኣ ንሳኦል ክዛረቦ ከሎ ብሳሙኤል ገይሩ እዩ። ሳኦል ንጉስ እዩ ነይሩ። ገና ብህይወት ከሎ እዩ ዳዊት ተቐቢኡ። ገና ኣብ ንግስነት ከሎ ዳዊት ኣብ ንግስነት እዩ መጺኡ። ስለዚ ክዛረቦ ከሎ ሳሙኤል ንሳሽሚሎ፣ ሕጂ ግና እቲ እግዚኣብሔር ዝኣዘዘካ ኣይሓለኻን ኢልዎ። ንቓሉ ምሕላው፣ ንሕግታቱ ምሕላው ዝመስሉ እዩ። እግዚኣብሔር ዝደልዮ ሓደ ነገር ንሱ እዩ። እንታይ እዩ ዝብለና እግዚኣብሔር? ብወዱ ብጎይታና የሱስ ክርስቶስ ኣብ ዘመን እዚ እንታይ ኢሉና ሓሊፉ? ቃሉ እንታይ እዩ ዝብለና ንዓና? ንሳ እታ መስፈርና ነው። ብኡ ዝሰፍረና እግዚኣብሔር፣ ብኡ ዝርእየና እግዚኣብሔር። ስለዚ ንሳኦል ክሪኦ ከሎ ዝኣዘዞ እግዚኣብሔር ስለ ዘይሓለወ መንግስቱ ንክትቀውም ኣይፈቐደሉ። እዚ ተዘይትገብር ነርካ ኢልዎ ሳሙኤል ንሳኦል፣ መንግስትኻ ንዘለኣለም ምቖመት ነይራ። እዚ ፍልልይ ናይ ሳኦልን ናይ ዳዊትን፣ ዳዊት ብእግዚኣብሔር ኣሚኑ ስለ ዝተበገሰ፣ ስለ ዝተመላለሰ፣ እታ መንግስቱ ንዘለኣለም ኣቒምዋ። ግብሪ ሃዋርያት 13:22 ከምዚ ኢሎም፣ ምዕራፍ 13:22 ፍቕዲ። ምስ ሰዓሮ ድማ ንዳዊት ንጉስ ክኸውን ኣተንስኣሎም፣ ዳዊት ወዲ እሴይ ኩሉ ፍቓደይ ዝገብር ሰብኣይ ዝኸም ልበይ ረኸብኩ ኢሉ መስከረሉ። ሃሌሉያ፣ ሃሌሉያ፣ ኣሜን። ሃሌሉያ። ስለዚ እንታይ ኢሉ በቃ ዳዊት ወዲ እሴይ እዚ ኩሉ ከም ፍቓደይ ዝገብር ሰብኣይ እዩ። ከም ልበይ ኢልዎ፣ ልቢ ኣምላኽ ዘለዎ። ከም ልበይ ትብሎ ንሰብ እኮ ሓሳብካ ሃቐናኻ ርእዩ ዝርዳእ ሰብ፣ ኣብኡ ከሎ ዝርድኦ። እንታይ ትደሊ ኣለኻ፣ እንታይ ትሓስብ ኣለኻ ዝርድኦ ሰብ፣ ከም ልበይ ትብሎ ሰብ። ስለዚ ንኣምላኽ እንታይ ዝደሊ ዘሎ ሰብ ኣምላኽ ይፈልጥ እዩ። ንኣምላኽ ዘሐጉሶ ይፈልጥ፣ ንኣምላኽ ዘጉዮ ይፈልጥ። እንታይ ዝደሊ ዘሎ በዚ ሰዓት እዚ ይፈልጥ። ስለዚ ዳዊት ክኸይድ ከሎ ናብ ውግእ ዋላ ንእግዚኣብሔር እናሓተተ እዩ ዝኸይድ። ከርክቦም ዶ? እንታይ መስለካ እግዚኣብሔር እናበሎ ይኸይድ ነይሩ። ሃሌሉያ። ደጊሞም ንግብሪ ሃዋርያት ክምስክሩ ከለዉ ከምዚ ኢሉ፣ ምዕራፍ 7:46፣ ዳዊት ድማ ኣብ ቅድሚ ኣምላኽ ዕድል ረኸበ። ሃሌሉያ። ንኣምላኽ ያዕቆብ ዝኸውን ማሕደር ክረክብ ከኣ ለመነ። ዳዊት ሓደ ነገር ጥራይ እዩ ኢሉ ነይሩ፣ ንእግዚኣብሔር ማሕደር ክሰርሓሉ ብዙሕ እዋን ሰሪሑ፣ ብዙሕ ሃብቲ ከኣ ኣኪቡ እዩ። ግን እግዚኣብሔር ኣይፈቐደሉን፣ ኣይሰርሐን። ግን ኣብ እግዚኣብሔር ዕድል ነይሩ። ዕድል ትብል ኣብ ቀዳማይ ክፍል ሓወይ ደጋግማ ነይሩ እዚ። ዳዊት ንባዕሉ ዕድል እዩ ረኺቡ። መጽእ ከሎ ናብ ንግስነት፣ ንጉስ ስለ ዝኾነ ዓሌቱ ኣይኮነን መጺኡ። ኩሎም ክመጹ ከለዉ ኣብርሃም ዕድል እዩ ረኺቡ። ካብ ኩሉ ብጽእና ስለ ዝነበረ፣ ስለ ጻድቕ ዝነበረ ኣይኮነን ጸዊዕዎ። ግን እግዚኣብሔር ዕድል ይህብ ንኹሉ ግዜ። ንኹሉ ሰብ እግዚኣብሔር ዕድል ይህብ። ብፍላይ ኣብዚ ሓድሽ ኪዳን ንኹላና ዕድል ሂብና። ዕድል መንግስተ ሰማያት ሂብና። ሃሌሉያ። ስለዚ ዕድል ረኺቡ ዳዊት ንግስነት ክረክብ፣ ናብ ንግስነት ከምጽኦ እግዚኣብሔር ዕድል እዩ ረኺቡ። ነፍሲ ወከፍ ዕድል ተዋሂብና ኣሎ ኣብዚ ምድሪ። ኣብታ ዳሕረዊት፣ ኣብ ራእይ ዮሃንስ ምስ፣ ኣብታ ዳሕረዊት ምጽኣት ትንሳኤ ዝረኽቡ ሰባት፣ ዕድል ዘለዎም ሰባት ብፁዓን እዮም። ሃሌሉያ። ዕድል እዩ። ዘለናዮ ዋላ ሓደ ዘረኸብና ኣይኮነን። ዕድል እዩ በቃ። ዕድል ከኣ ካብ እግዚኣብሔር ሞገስ ምሃብ። ብኸምኡ ማለት እዩ። ብኸምኡ ይጸድቁ ምሲልና፣ ብኸምኡ ንጸድቕ፣ ብኸምኡ ከኣ ንረኽብ። ስለዚ ዳዊት ኣብ ቅድሚ ኣምላኽ ዕድል እዩ ረኺቡ ናብ ንግስነት መጺኡ። እታ ንግስነት ከኣ ሙሉኦም ደቁ ክመጹ ከለዉ፣ ዓሌት ሙሉኦም ክመጹ ከለዉ፣ በታ ዕድል ናይ ዳዊት እዮም ዝኣትዉ ነይሮም። ሰሎሞን ክመጽእ ከሎ ዋላ ሓደ ነገር ኣይነበረን። ዋላ ንእግዚኣብሔር ክልምኖ ከሎ ሰሎሞን እንታይ ኢሉ? ኣነ ንእስነት ኣለኒ፣ ንእሽተይ፣ ነዚ ህዝቢ እዚ ከውጽኦን ከእትዎንሲ ጥበብ ሃበኒ ኢሉ ክልምኖ ከሎ። ስለዚ ዋላ ሓደ ዝነበሮም ሰባት ኣይነበሩን፣ እንታይ ዕድል ስለ ዝነበሮም። ኩሎም መጽሓፍ ቅዱስና ዘለዉ ንረኣዮም ዕድል እዮም ረኺቦም። ሙሴ ካብ ማይ ክወጽእ ከሎ እኳ ዕድል እዩ። ኣብቲ ባሕሪ ተደርቢ ነይሩ፣ ክመውት ይኽእል ነይሩ እዩ። ዕድል ናይ ኣምላኽ ግን ስለ ዝሃቦ፣ ከመይ ገይሩ ከም ዘውፅኦ እግዚኣብሔር፣ ከመይ ገይሩ ከም ዕብዮ ከም ዘለዎ፣ ከመይ ገይሩ ንህዝቡ መሪሑ ናብታ ጸባን መዓርን ተውሕዝ ምድሪ ከእትዎም ከም ምዃኑ፣ ካብ ጸበቦም ኣናጊፉ ከምፅኦም ከም ምዃኑ ይርድኦ ስለ ዝፈልጠ እግዚኣብሔር ስለ ዝመደቦ ዕድል ይህብዎ። ስለ ነፍሲ ወከፍና ዕድል ኣለና ቅድሚ ኣምላኽ፣ ኣይተጎሰናን። ነፍሲ ወከፍና ዕድል ኣለና። ሎሚ እውን ከም ሙሴ ዝበለ ዓብዪ ነገር ጌርና ክንሓልፍ፣ ኣሜን። ከም ኣብርሃም ዝበለ ኣሜን። ዓብዪ ነገር ጌርና ክንሓልፍ፣ ኣሜን። ከም ሳራ ዓብዪ ነገር ጌርና ክንሓልፍ፣ ከም ኣሜን። ኣዴና ማርያም ዓብዪ ነገር ጌርና ክንሓልፍ ዕድል ኣለና። እግዚኣብሔር ኣብ ቅድሚ ኣምላኽ ኣድልዎ የለን። ኣምላኽ ብሓደ ዓይኒ ዝርእየና። እዚ ዕድል እዚ ግን ክንደይ ኢና ንጥቀመሉ? ዳዊት ስለ ዝተጠቀመሉ፣ ሳኦል ስለ ዘይተጠቀመሉ ግን እታ መንግስቱ ተሓዲጋ ናብ ዳዊት መጸ። ሃሌሉያ። ስለዚ እዛ ንግስነት ናይ ዳዊት እንታ ዕድል እግዚኣብሔር ዝሃቦ ዕድል ኣብ ኣምላኽ ዝረኸባ ዳዊት ክጥቀመላ ርኢና። እግዚኣብሔር ዕድል ህበካ፣ እስኻ ከምቲ ዕድል ክትጥቀመሉ ኣለካ። እግዚኣብሔር ካብ ኪዳኑ ኣይሓድግን። ስለዚ ኪዳን ዝነበሮ ሰብ እዩ። ብድሕሪኡ ዝረኣናዮ ሰሎሙን ኢና ርኢና፣ እግር ስግር ክብሎ እየ። ሰሎሙን ከዓ ብንእስነቱ ንኣምላኽ ዘገልገለ ኢና፣ እርጋኑ ግን ካብ ኣምላኽ ዝረሓቐ፣ ብብዙሕ ሓጢኣት ወዲቑ ነቲ ምድሪ ዘበላሸወ እዩ። ብሰንኩ ከዓ እታ መንግስቲ ናይ ዳዊት ካብኡ ክትሓዲጋ ናብ የሮብዓም ዝበሃል ሰብ ገሊያ ናቱ ክትከይድ ኮላ ንርኢ። ስለዚ ድሕሪ ሰሎሙን ሮብዓም ዝበሃል ወዲ ነጊሱ፣ ኣብታ ንግስነት ናይ ሮብዓም ከዓኒ መንግስቲ እስራኤል እታን 12 ነገድ ዝነበሩ ክትምቀል ከላ ንሪኣ። ስለዚ ካብ ሕጂ ንድሓር ንሪኦም ነገስታት ኣብ ክልተ ነገስታት ኣብ እስራኤልን ኣብ ይሁዳን እናበለ ይፈልዮም ማለት እዩ። ስለዚ እቲ ቀዳማይ ንጉስ ዝነገሰ ኣብ ይሁዳ ሮብዓም ወዲ ሰሎሙን እዩ። እቲ ቀዳማይ ንጉስ ኣብ ኢየሩሳሌም ዝነገሰ ከዓኒ የሮብዓም እዩ። ስለዚ እዞም ክልተ ነገስታት እዚኣቶም ነፍሲ ወከፎም ሰናይ ዝበሃል ዘይነበሮም እዮም። ነፍሲ ወከፎም ሕማቕ ዝገበሩ እዮም። የሮብዓም ንባዕሉ ብቐዳማይ ኢልዎ ነይሩ፣ ስለ ሓወኪ ድማ ዕድል እዩ ረኺቡ። ባርያ እዩ፣ ጊልያ ናይ ሰሎሙን ዝነበረ እዩ። ግን እግዚኣብሔር ኣምላኽ ክጥቀመሉ ስለ ዝደለየ ካብ ሰሎሙን ይሕዲጉ ንዕኡ ሂብዎ ን10 ነገድ ግን ክጥቀመለን ኣይረኣናን። የሮብዓም ኣዝዩ፣ ኣዝዩ፣ ኣዝዩ ሕማቕ ዝገበረ ሰብ እዩ። ብድሕሪ ዝረኣናዮም ከዓኒ ክልተ ርኢና ኣብ ይሁዳ ዝነገሱ ኣብያን፣ ሶሪ፣ ኣሳን ዝበሃሉ ኢና ርኢና። ክልቲኦም እዚኣቶም ኣብያ ወዲ የሮብዓም ወዲ ሰሎሙን እዩ። ኣሳ ኸዓ ወዲ ኣብያ እዩ። ስለዚ ኣብያን ኣሳን ከዓ ርኢናዮም ኢና። ኣብያ ዋላ ሓደ ወይ ኣብያም ይብለና ኣብ ነገስታት፣ ኣብያ ከዓ ኣብ ዜና መዋዕል ይብሎ እዩ። ስለዚ ኣብያ እንታይ ገይሩ? ዋላ ሓደ ነገር ዘይገበረ ሰብ እዩ። ይእውጅ እዩ፣ ቃል ኣምላኽ ይፈልጥ እዩ፣ እቲ ኪዳን ናይ ኣቦኡ ይፈልጥ እዩ። ክዛረቦ ከሎ ንየሮብዓምሲ፣ እዛ መንግስቲ ናይ ዳዊትሲ ኣይትፈልጡን ዲኹም? ናይ መንግስቲ ናይ ዳዊት እግዚኣብሔር እኮ ብናይ ዘለኣለም ኪዳን ከም ዝሃቦ ኣይትፈልጡን ኢኹም እናበለ ክፍክር ከሎ ንሪኦ፣ ግን ከዓ ዘይነብረሉ እዩ። ቀዳማይ ዝተምሃርናዮ ዝደግሞ ዘለኹ፣ ግን ከዓ ዘይነብረሉ። ከምዚ ዘበን ዘለና ቃል ኣምላኽ ብዙሕ ንድርድር፣ ብዙሕ ንጽሊ፣ ብዙሕ ንጸው፣ ግን ከዓ ፍረ ዘይብልና ሰባት ኢና። ስለዚ ዋላ ሓደ ዘይነበሮ እዩ ኣብያ። ኣብያ እንድሕር ይኹና ዋላ ሓደ፣ ብፍላይ ኣብ ነገስታት ኣብ ሸውዓተ ፍቕዲ እተን ናቱ ዘገልገሎ ዝሓለፎ ሓሊፍዎ ኸይዱ ማለት እዩ። ስለዚ ኣሳ ግን ብመገዲ ዳዊት ዝተመላለሰ እዩ። ኣብ እርጋኑ ሓሚሙ ነይሩ። ኣብ ሕማሙ ንሓካይም ይጠየቑ፣ ንእግዚኣብሔር ስለ ዘይጠየቐ እግዚኣብሔር ጥራይ ተቐይሙሉ። እዚኣ ካልእ ግን ብሓሳብ ኣምላኽ ዝተመላለሰ እዩ ኣብያ። ኣብያ፣ ይቕሬታ፣ ኣሳ ግን ብመንገዲ ዳዊት ተመላለሰ። ቀዳማይ ነገስት ምዕራፍ 15 ፍቕዲ 11 እንድሕር ርኢናዮ፣ ፍረ ሓወይ ተንቢብካለይ ጽቡቕ ነይሩ። ቀዳማይ ነገስት ምዕራፍ 15 ፍቕዲ 11። ቀዳማይ ነገስት 15? 15 ፍቕዲ 11። ኣሳ ድማ ከም ኣቦኡ ዳዊት ኣብ ቅድሚ እግዚኣብሔር ቅኑዕ ገበረ። ስለዚ ኣሳ ክሪኦ ከሎ እግዚኣብሔር ክስፈር ከሎ ብናይ ዳዊት ዝተመላለሰ ሰብ እዩ። ኣብ ካልኣይ ዜና መዋዕል፣ ካልኣይ ዜና መዋዕል ምዕራፍ 15 17 ከም ዝብለና፣ በቲ በረኽቲ ግና ካብ እስራኤል ኣየወገደን፣ ግና ልቢ ኣሳ ሙሉእ ዘበኑ ፍጹም ነበረ። ስለዚ ብዙሕ ጉድለታት እኳ ተነበሮ እግዚኣብሔር 100 ካብ 100 ብጻኦም ክንከውን ኣይደልየናን እዩ። ከምኡ ክንከውን ከዓ ዓቕሚ የብልናን እዩ። ጸጉኡ፣ ምሕረቱ፣ መንፈሱ ተደይረዲእና ክንከውን ኣይድኸልን እየን። ስለዚ እግዚኣብሔር ክርእየና ከሎ መስፈር ናይ ሰብ እዩ ዝሰፍረና። ብመስፈር ናቱ ክሰፍረና ከሎ ኣይንመልኦን እዩ። ኣሜን፣ ሃሌሉያ። ስለዚ ኣብዚ ምድሪ ሰብ መሲሉ ክመጽእ ከሎ ጎይታ የሱስ ክርስቶስ ንዓና ክመስል ስለ ዝተገብኦ እዩ። ኣብ ሰማይ ኮይኑ እኮ ከድሕነና ይኽእል ነይሩ። ኣብ ሰማይ ኮይኑ ክፍጽሞ ይኽእል ነይሩ እዩ። ግን ሓደ ነገር ነይርዎ። ሰብ ንሰብ ክመስል ኣለዎ። ኣብዚ ምድሪ እዚ ንዓና መሲሉ ክመሳሰል ኣለዎ። ከም ሰብ ኮይኑ ንብረቱ ተረኸበ ብለና። ኩሉ ዝኽእል ኣምላኽ ከሎ፣ ኩሉ ዘለዎ ከሎ፣ ግን ኣብ ምድሪ ከም ሰብ ዝደክም፣ ዝጸምእ፣ ዝጠሚ፣ ዝዓርቕ ሰብ ኮይኑ ተመላሊሱ። ስለዚ ሰብ ኮይኑ ክመላለስ ከሎ ንዓና ኣምሳል ከርእየና ስለ ዝነበረ እዩ ተመላሊሱ። ስለዚ እግዚኣብሔር ኣምላኽ ሰብ ከም ሰብ ኮይና ክንቀርብ እዩ ዝደልየና። ኣዚና ብፁዓት ኮይንና ፍሉያት ሰባት ክንከውን ኣይንኽእል ኢና። ብብዙሕ ድኻም ንሓልፍ ሰባት ስለ ዝኾና፣ እግዚኣብሔር ግን ምሕረቱ ብዙሕ ስለ ዝኾነ፣ ሃሌሉያ። ስለዚ እዚ ኣሳ ድኻም ነይርዎ እዩ። ከምቲ ዝበልኩ ኣብ እርጋኑ ኣእጋሩ ምስ ሓመመ ንእግዚኣብሔር ክሓትት ዝግብኦ ናብ ሕክምና ክመላለስ ጀሚሩ። በዚ ግን እግዚኣብሔር ተቐይምዎ ነይሩ። ግን ሙሉእ ልቡን ኣብ ኣምላኽ ዝተወከለ ሰብ ከኣ ነይሩ። እግዚኣብሔር ኣምላኽ ከኣ ከዕርፎ ከሎ ኢና ንርኢ። ስለዚ እታ ቀዳመይቲ ጥቕሲ ዘንበብኳ እንታይ እዩ፣ ካብቲ ከለኹ ዘንበብኳ ካልኣይ ዜና መዋዕል ምዕራፍ 16:9፣ ተፈጺሙ ልቦም ናብኡ ዝጽጋዕ ምእንቲ ከጽንዖምሲ ኢሉ ክዛረቦ ከሎ፣ ብነቢ ልኢኹ ክዛረቦ ከሎ ንርኢ። ሽዑ እዩ ዝዛረቦ ዘሎ። ካብ ኣምላኽ ክዓሉ ምስ ጀመረ ኣሳ እዩ ከምኡ ኢሉ ተዛሪቡ። ስለዚ ኣዒንቲ እግዚኣብሔር ናብ ኩላ ምድሪ ዝዞራ እየን እናበለ ከዓ ክዛረቦ ከሎ ንርኢ። ኢየሱስ ክርስቶስ ጎይታ እዩ። ሃሌሉያ። እዞም ክልተ እዚኦም ዋና ርኢና፣ ኣብያን ኣሳን ማለት እዩ። ንሎሚ ንሪኦም ኣብ እስራኤል ዝነገሱ ድሕሪ የሮብዓም ዝነበረ ዝነገሱ ማለት እዩ ክንርኢ። የሮብዓም መቸም ኣዝዩ ዘደንግጽ ሰብ እዩ። ግን ከኣ እቲ ዕድል ናይ ኣምላኽ ዘይተጠቀመ ሰብ ካብ ኣልና ክንሓልፎ ንኽእል ኢና። ብድሕሪኡ ዝመጹ እውን ሓሙሽተ ሽዱሽተ ነገስታት ዋላ ሓደ ነገር ሰናይ ዝበሃል ዘይነበሩ። እግዚኣብሔር ኣምላኽ ከጥፍኦ ስለ ዝሓሰበ፣ ነቲ ናቱ ዘርኢ ናይ መወዳእታ ከጥፍኦ ስለ ዝሓሳብ ዝነበሮ እግዚኣብሔር ኣምላኽ ብትንቢት እውን ስለ ዝተዛረቦ፣ ብነቢ ገይሩ እውን ስለ ዝተዛረቦ፣ ብድሕሪኡ ዝተንስኡ እውን ብመገዱ የሮብዓም እንተዘይኮነ ሰናይ ዝገበረ ንጉስ የብሎም። እንድሕር ሕልፍ ሕልፍ ኢልና ርኢናዮም። ናዳብ እዩ ብድሕሪኡ ተንሲኡ። ቀዳማይ ነገስት ምዕራፍ 15 ካብ 25 27 ዘሎ ክንሪኦ ንኽእል ኢና። ንጉስ ናዳብ ወዲ የሮብዓም ንጉስ ይሁዳ፣ እሱ ኣብ ካልኣይ ዓመት ኣብ እስራኤል ኣብ 2 ዓመት ምስ ነገሰ ሲ ክዓሉ ጀሚሩ። ኣብ 2 ዓመቱ ዋላ ሓደ ከይገበረ። ድሕሪ ናይ ፍረ ሓወይ ተንቢብካ ጽቡቕ ነይሩ። ቀዳማይ ነገስት ምዕራፍ 15 ፍቕዲ 26። ኣብ ቅድሚ እግዚኣብሔር ድማ ክፉእ ገበረ፣ ብመገዲ ኣቡን በቲ ንእስራኤል ዘስሓተሉ ሓጢኣትን ከኣ ከደ። በቃ፣ ስለዚ ዋላ ሓደ ዘይገበረ ኣብኡ ከሎ ኣብ ንግስነት ክመጽእን ሓጢኣት ክገብርን ኢና ንሪኦ። ስለዚ ብመገዲ ኣቦኡ ከይዱ፣ ኣቦኡ ኸኣ ንእስራኤል ኣዝዩ፣ ኣዝዩ፣ ኣዝዩ ሓጢኣት ክገብሩ፣ ጣዖታት ክገብር ጀመረ። እቲ ምራኽ ቅድሚ ሕጂ ካብ ግብጺ ክወጹ ከለዉ፣ ኣሮን ክገብረሎም ከሎ በቲ ሙሴ ኣብ ከረን ሲና ምስ ደንጎዮም፣ እዚኦም እዮም በሉ ካብ ግብጺ ዘውጽኹም ኣምራኹት ኢሎም ናብ ዝገበሩ፣ ልክዕ ከምኡ ንሱ ኸኣ ምራኹት ገይሩ ክልተ። ሓደ ኣብ የሩሳሌም ገይርዎ፣ ሓደ ኣብ ሰማርያ ኣቐሚጥዎ። ስለዚ እንታይ ኢልዎም? በቃ ናብ ይሁዳ ምድያብ ይበዝሓኩም ስለ ዘሎ ኣብዚ ስገዱ ኢሉ ጣዖት ክገብር ከሎ ንሪኦ። ካብ ደቂ ሌዊ ዘይኮኑ ካህናት ከኣ ባዕሉ ክገብረሎም ከሎ ንርኢ። ባዕሉ ክዓጥን ከሎ ንርኢ። ስለዚ ሓደ ነቢ መጺኡ ክዛረቦ ከሎ እንታይ ኢልዎ? እዚ ታሽም ክፈርስ ኢልዎ። ስለምንታይ ከምኡ ኢሉ ተዛረብ ኢሉ ምስ ዘርግሐ እታ ኢዱ ነቐጸት እዩ ዝብለና ናይ የሮብዓም። ሽዑ ምስ ጸለየሉ ኸኣ እታ ኢዱ ኸኣ ከም ዝሓወየት የርእየና። ስለዚ ባዕሉ እውን ክዓጥን ጀመረ ሰብ እዩ። ነቶም ጣዖታትሲ ባዕሉ እውን ክዓጥን ጀሚሩ። ስለዚ እዚ እንድሕር ርኢናዮ ካብ ኣቦኡ ዝፍለ ነገር ዋላ ሓደ ነገር። ብመገዲ ኣቦኡ ከደ፣ እግዚኣብሔር ዋላ ሓደ ነገር ኣይረኣየሉን። ናዳብ ከኣ ወዲ የሮብዓም ማለት ናዳብ። ብድሕሪ ናዳብ ዝተንስአ ኸኣ፣ ያ፣ ኣብ ካልኣይ ዓመቱ ድማ ኣብ ክንዲ ንባት ዝቐተሎ፣ ይቕሬታ፣ ኣሽማቶም ብዙሕ እንዲ ዘብል ኮይኑ። ናዳብ ድሕሪ ቁሩብ ዓመታት ዓርኩ እዩ ክቐትሎ ጀሚሩ፣ ወይ እቶም ኣብ ልዕሊኡ ዝተንስኡ ካብ ደቂ ኢሳኮር ሓደ ምስ ተንሲኡ ክቐትሎ ከሎ ኢና ንርኢ። እግዚኣብሔር ነቲ ዘርኢ ናይ የሮብዓም ከጥፍኦ ሓሳብ ኣለዎ። ዝተበላሸወ ዘርኢ ስለ ዝኾነ፣ ዓሌት ስለ ዝኾነ፣ እቲ መንግስቲ ኸኣ እግዚኣብሔር ንሓዋሩ ኸኣ ኣይከኣለን ሂብዎ። እንታይ ደኣ ንዑ ዕድል ሂብዎ ክጥቀመሉ ኣይከኣለን፣ ግን ንዑ ዘለኣለም ቤት ክሰርሓሉ ይኽእል ነይሩ። እግዚኣብሔር ከምኡ ኸኣ ኢልዎ። ክዛረቦ ከሎ ናይ ዘለኣለም ቤት ክሰርሓልካ ሓሳብ ነይርኒ፣ ድሌት ነይርኒ፣ ዕላማ ነይርኒ፣ ግን ንስኻ መገዲ ናተይ ስለ ዘይከድካ ነዚ ነገር እዚ ወዲ ዘበለ ደው ሸን ዘበለ ኩሉ ካባኻ ከም ዝጠፍእ ኢልዎ ከጥፍኦ ከሎ። ስለዚ እዚ ሰብ እዚ ንጉስ እዚ እውን ከይጸንሐ ከሎ እዩ ኣብ ከሎ ካብ ንግስነት ብመቕተልቲ ክርሕቕ ከሎ ንርኢ ማለት እዩ። ድሕሪ ናዳብ፣ ካልኣይ ነገስት ምዕራፍ 15፣ ይቕሬታ፣ ቀዳማይ ነገስት ምዕራፍ 15:34፣ ፍርሃዊ ይረኣየለይ። ቀዳማይ ነገስት። ኣብ ቅድሚ እግዚኣብሔር ድማ ክፉእ ገበረ፣ ብመገዲ ሮብዓም በቲ ንእስራኤል ዘስሓተሉ ሓጢኣቱን ከኣ ኸደ። እዚ ዋላ ነቲ ንግስነት ዝነበረ ወዲ ሮብዓም ምስ ቀተለ፣ ምስ ደየበ እዩ። 24 ዓመት ኣብ እስራኤል ነጊሱ። እዚ ኣብ 24 ዓመት ዝነገሶ፣ ዋላ ሓደ ሰናይ ኣይገበረን። እግዚኣብሔር ከ 24 ዓመት ቀሊል ኣይኮነን እዩ። ግን ዋላ ሓደ ነገር ሰናይ ኣይገበረን። ኣብ ቅድሚ እግዚኣብሔር ኩሉ ክፉእ ገይሩ። ብመገዲ የሮብዓም ከዓ ክኸይድ ከሎ ንርኢ። ስለዚ እግዚኣብሔር ኣምላኽ ነዚ ከዓ ክስዕሮ ከሎ ንርኢ ማለት እዩ። ብድሕሪኡ ዝነገሰ፣ ቅልጥፍ ቅልጥፍ ኢለ ክሓልፍ እየ፣ ምኽንያቱ እቶም ነገስታት ብዙሓት ስለ ዝኾኑ፣ ናይ እዚኦም ከዓ ሓፂር ታሪኽ ስለ ዝኾነ ክንሪኦ ከለና ማለት እዩ። ኣብ ቀዳማይ ነገስት ምዕራፍ 16 ፍቕዲ 2 ከም ዝብለና፣ ኣነ ካብ ሓመድ ኣልዒለካስ ኣብ ልዕሊ ህዝበይ እስራኤል መስፍን ገይረካ፣ ኣንሰይ ንስኻ ግና ብመንገዲ የሮብዓም ከድካ፣ ንህዝበይ እስራኤል ብሓጢኣቶም ኣኾሪኻኒ ስለ ዘስሓትካዮም፣ እንሆ ንባሳን ንቤቱን ንንየው ክጸርጎም እየ። ቤትካ ድማ ከም ቤት የሮብዓም ወዲ ነባጥ ክገብራ እየ። ካብ ባሳ እቲ ኣብ ከተማ ዝሞተ ኣኽላባት ክበልዕዎ እዮም፣ እቲ ኣብ መሮር ዝሞተ ከዓ ኣዕዋፍ ሰማይ ክበልዕዎ እየን። ስለዚ እዚ ንጉስ እዚ ባዕሳ ዝበሃል ንጉስ እዩ። ኣብ ክንዱ ባዕሳ ድማ ወዱ ኤላ ኣብ እስራኤል ነገሰ። እዚ ኤላ እዚ እውን ዋላ ሓደ ጽቡቕ ኣይገበረን። ኣዝዩ ኸዓ ክፉእ ዝገበረ እዩ። ቀዳማይ ነገስት ምዕራፍ 16:10 እንድሕር ኢና፣ እዚ እውን ክቕተል ከሎ ኢና ንሪኦ። ኣብ ንግስነቱ ስጋብ እቲ ናይ ዕድመ ኣምላኽ ዝሃቦ ኣይጸንሐን፣ ብመቕተልቲ እዩ ወይ ዕልዋ እዩ ተገይሩሉ፣ እዚ ኸዓ ክሞት ከሎ ንሪኦ ማለት እዩ። ንዝቐተሎ ኸዓ ዚምሪ ዝበሃል እዩ። ዚምሪ ዝበሃል ካብ ድሕሪ ነጊሱ ማለት እዩ። ኣብ እዚኦም ናይ እስራኤል ኣብ እስራኤል ዝነገሱ እየ ዝዛረብ ዘለኹ ሎማዓንቲ። ዚምሪ ኸዓ ቀዳማይ ነገስት ምዕራፍ 16:10፣ ዚምሪ ድማ ኣብ ክንዱ ኣብ ዙፋን ተቐመጠ፣ ንሱ እውን ኣዝዩ ክፉእ ደኣ ገበረ ይብለና። ቀዳማይ ነገስት ምዕራፍ 16፣ ካብ 18 ክሳብ 19 ዘሎ እዚ ቃል እዚ ንረኽቦ ማለት እዩ። ዚምሪ እውን ኣይጸንሐን። ኣዝዩ፣ ኣዝዩ ክፉእ ዝገበረ ሰብ እዩ። ብድሕሪ ዚምሪ ኸዓ እስራኤል ኣብ ክልተ ተኸፊላ። እታ እስራኤል ክበኣሱ ከለዉ ንሪኦም። ክልተ ነገስታት ኣንጊሶም ብዙሕ ኣይጸንሐን። እቲ ሓደ ንጉስ ቀልጢፉ ክሰዓር ከሎ በቲ ሓደ ንጉስ ኢና ንሪኦ። እንድሕር ርኢናዮም፣ እቲ ሓደ ንጉስ ነቲባኒ ዝበሃል፣ እቲ ሓደ ንጉስ ከዓ ዖምሪ ዝበሃል። እዞም ክልተ ኣብ እስራኤል ነጊሶም፣ እቲ ዖምሪ ዝስዕቦ ዝነበረ ህዝቢ እንዳበርትዐ እዩ ዝኸደ። እዚኣ እንድሕር ኣንቢብካለይ ጽቡቕ ነይሩ ፍርሓዊ፣ እታ ቃል ኣምላኽ፣ ቀዳማይ ነገስት 16:22 እንድሕር ርኢና። እቲ ንዖምሪ ዝሰዓበ ህዝቢ ድማ ነቲ ንቲብኒ ወዲ ጌናት ዝሰዓቦ ህዝቢ ሓየሎ፣ ቲብኒ ከኣ ሞተ፣ ዖምሪ እውን ነገሰ። ሕጂ ኣብ እስራኤል መሻ ኣብ ክልተ ክትክፈል ሓሳብ ነይርዎም ወይ ክፈላለዩ ጀሚሮም፣ ግን እቲ ሓደ ህዝቢ ንዕም ዝሰዓበ ህዝቢ ስለ ዝሰዓረ ናይቲ ቲምኒ ዝበሃል ሰብ ናቱ ክሰዓር ወይ ክመውት ከሎ ንርኢ። ኣብ ቀዳማይ ነገስት ምዕራፍ 16:25 ዖምሪ ከዓ ኣብ ቅድሚ እግዚኣብሔር ክፉእ ገበረ፣ እቶም ቅድሚኡ ዝነበሩ ኩሎም ክፉእ ዝኸፍአ ገበረ። ካብቶም ኩሎም ከዓ ዝኸፍአ ዝገበረ ሰብ እዩ። ብኩሉ መገዲ የሮብዓም ወዲ ነባጥ እቲ ንጉስ እስራኤል ንእግዚኣብሔር ኣምላኽ እስራኤል ብኸንቱነቶም ምእንቲ ክኸርይዎ ዝሰሓተሉ ሓጢኣት ከደ ይብለና። ኣብ ክንድኡ ከዓ ኣክኣብ ነገሰ። ኣክኣብ ድሓር ክንሪኦ ኢና ኣብ ዝመፅእ ዘሎ ምስ ንጉስ ናይ ይሁዳ ዮሳፋጥ ዝበሃል ክልቲኦም ኣብ ሓደ ዘመን ስለ ዝነበሩ ክልቲኦም ከዓ ዝተኣሳሰር ስለ ዘለዎም ብሓደ ኮይንና ክንሪኦም ኢና። ስለዚ እዞም ሓሙሽተ ዝረኣናዮም ሎማዓንቲ ዋላ ሓደ ሰናይ ዝበሃል ዘይገበሩ ሰባት እዮም። ብመገዲ የሮብዓም ዝኸዱ ዝነበሩ ናቱ ዓሌት ስለ ዝነበሩ ካብ ናቱ ወለዶ ስለ ዝመፁ እቲ እግዚኣብሔር ብነቢይ ገይሩ ዝተዛረቦ ክጠፍእ ስለ ዝነበረ እቲ ዓሌት ከጥፍኦ ከለና ንርኢ። ስለዚ ብዙሕ ዓመታት ዝነገሱ ገሊኦም ሒደት ዓመታት ዝነገሱ እዮም፣ ግን እናተቐታተሉ እናተጠፋፍኡ ባዕሎም ክመፁ ከሎ ንርኢ። ስለዚ ብድሕሪ ዝነገሰ ኣክኣብ እዩ። ኣክኣብ ከዓ ክንርኢ ኢና። ኣክኣብ ብዙሕ እዋን ንፈልጦ ኢና። ኣብ ብዙሕ እዋን ዝተረኣየ ዝረኣናዮ ብዙሕ ታሪክ ዘለዎ ማለት እዩ። ስለዚ ኣብ ዘበን እዚ ንሕና ከ እንታይ ኢና ንኸውን ዘለና? እዚ ካብዚኦም እንታይ ኢና ንምሃር ዘለና? እቲ ዝዓበየ ትምህርትና መቸም ናይ ሓድሽ ኪዳን ኣገልገልቲ ኢና፣ ናይ ሓድሽ ኪዳን ነገስታት ኢና፣ ናይ ሓድሽ ኪዳን እግዚኣብሔር ኣገልገልትን ካህናትን ገይሩ ኣቐሚጥና ኣሎ። ከመይ ንኸይድ ኣለና ንሕና ኸ? ዝቐንዲ ነገርና። ኣሜን። ስለዚ ህይወትና ብቃል ኣምላኽ እናረኣና፣ ብክርስቶስ ኣምላኽ እናረኣና እናለካዕናስ ከመይ ንኸይድ ኣለና? ከምቲ ደጋጊምና ዝበልናዮ ነንሕድና ንጠማመት ሰባት ኣይኮንናን፣ ግን ነንሕድና ጽባቐ ዘለና ንመላላእ ሰባት፣ ንደጋገፍ ሰባት ኢና። ግን ሓደ ካብቲ ሓደ ዝበልጽ ሰብ የብልናን። ምናልባት ናትኩም ሓሙሽተን ሰለስተ ምኽሪት፣ ናተይ ሓንቲ ምኽሪት ክትከውን ትኽእል እያ፣ ግን እግዚኣብሔር ዓቕሞም ሃቦም እዩ ዝብለና። ሃሌሉያ። እታ ሓንቲ ናተይ ዓቕሚ ስለ ዝኾነት ይህበኒ እግዚኣብሔር። ሃሌሉያ። ዓቕምና ይፈልጦ እዩ እግዚኣብሔር። ንገሌና ነገስታት ክንከውን ንኽእል ኢና፣ ገሌና እውን ሓለቓ ሰራዊት ክንከውን ንኽእል ኢና። ሃሌሉያ። ገሌና ኣፖስትል ክንከውን ንኽእል ሃዋርያ፣ ገሌና እውን ዲያቆናት ክንከውን ንኽእል ኢና። እዚ እግዚኣብሔር ባዕሉ ብፍታዉ ዝሃበና እዩ። ሃሌሉያ። ኣሜን። ስለዚ ካብዚ ንበላለጽ ጸጋ ኣይኮነን እዩ፣ ግን ዝመላላእ ጸጋ እዩ። ሃሌሉያ። ሃሌሉያ። እስኪ ኣብዚ ዘመን እዚ እንታይ ንኸውን ኣለና? ንመልኦ ዘለና እቲ ሓሳብ ኣምላኽ እግዚኣብሔር መስፈሪ ናይ ክርስቶስ ሲ ከመይ ኣብ ቅድሚኡ ከመይ ንስፈር ከለናስ ከመይ ይስምዓና ኸውን? ከመይ እግዚኣብሔር ይጥምተና ኸውን? ኣነ ንስኻትኩም ክንጠማመት ኣይግባኣናን እዩ። ኣነ ንዓይ ጠሚትኩም ኣነ ይሓይሽ ካብ ክርስቶ ክንብለሉ ግዜ ኣይኮነን እዩ። ንሕሸሉ ከዓ የብልናን እዩ። ንሕድና ተጠሚትና ከምቲ ኢሉ ሓደ ሓደ ወርቂ ክዛረብ ከሎ ጸባ እኳ ጸባ እንድሕር ነንሕድካ ኣጸቢቕካ ጠሚትካስ ገለ ነገር ጸሊም ትርእየሉ ኢኻ ኢሉ። ስለዚ ንሕድና ክንጠማመት ዘይኮነ ኣነ ንስኻትኩም ኢድ ንኢድ ተታሒዝናስ ንደገ ገጽና ክንጥምት ዝግባኣና። ገጽ ንገጽ ኣይኮና ክንከብብ ዝግባኣናስ ኢድ ንኢድ እንተሓዝሞ ግን ንደገ ገጽና ክንጥምት ከለና። ገመል ንፈልጦ ኢና። ኣብ ዓድና ሓደ ይኹን ክልተ ገመል ክድቅሱ ከለዉ ኣብ በረኻ እዮም ዝሓድሩ። ከም ገመል ደፋር የለን እዩ። በይኑ እንድሕር ኮይኑ ብድሕሪኡ ሓደ ነገር እዩ ዝጸግዕ፣ ሓደ ሓጹር ወይ እሾኽ ዘለዎ ዝኾነ ኣራዊት ከይመጽእ። ብድሕሪኡ ከርክቦ ስለ ዘይክእል፣ ብቕድሚኡ ግን ዝኾነ ኣራዊት ኣይደፍሮን እዩ። ገመል ዝብኢ ኣይበልዖን። ክልተ እንድሕር ኮይኖም ድሕሪኦም እዮም ዝወሃቡ። እቲ ሓደ ንድሕሪት ሒዙ፣ እቲ ሓደ ናብቲ ዝጥምት። ሰለስተ እንድሕር ኮይኖም ከምኡ እዮም ዝገብሩ። ስለዚ ንሕና እውን ከምኡ ክንከውን እዩ ዝግባኣና። ንሕና ተጠማሚትና፣ ዋ፣ እንታይ ደኣ ዝመስል እዚ ክርስቶስ፣ እንታይ ደኣ ትመስል እዛ ክርስቶስ ኢና ንብል። ኢድ ንኢድ ተታሒዝና ንደገ እንድሕር ጠሚትና ግን ጸላኢና ርሑቕ ከሎ ኢና ንርኢ። እቶም ዝደኸሙ ኣሕዋትና ኣብ ደገ ከለዉ ኢና ንሪኦም። ርሑቕ ከለዉ ኢና ንሪኦም። እቲ ነቲ ዝጠፍአ ወዱ ዝጽበ ኣቦ ዝጽበ እዩ። ወዱ ሓደ መዓልቲ ከም ዝምለስ የማዕዱ ኩሉ ግዜ ይጥምት እዩ። ክንጥምት እዩ ዝግባኣና ንደገ፣ ናብ ርሑቕ ኢና ክንጥምት ዝግባኣና። ነንሕድና ተጠማሚትና ግን ያዕቆብ ክብሎም ከሎ ጥሜት ምስ ኮነ ኣብ እስራኤል መግቢ እኽሊ ከም ዘሎ ምስ ሰምዐ ኣብ ግብጺ ንምንታይ ኣብዚ ትጠማመቱ ኣለኹም? ነንሕድኩም ተተጠማመትኩም ኣብዚ ክንመውት ኢና። ኪዱ ናብ ግብጺ ውረዱ፣ እኽሊ ኣሸሚትኩም ናምጽኡ። ሃሌሉያ። ክንጠማመት ፍቓድ ኣምላኽ ኣይኮነን እዩ። ክንደጋገፍ እዩ ፍቓድ ኣምላኽ። ሃሌሉያ። ክስቶ ይግበሮ ክንብል ፍቓድ ኣምላኽ ኣይኮነን እዩ። ኣነ ክገብሮ ከለኹ እዩ ፍቓድ ኣምላኽ። ከመይ ንኸውን ኣለና ኣሕዋት? ኣብዚ ብሉይ ኪዳን ኣይኮነን፣ ብሓድሽ ኪዳን ኢና ንነብር ዘለና። ነፍሲ ወከፍና ጸጋ ተዋሂብና ኢና። መስፈር ጎይታና የሱስ ክርስቶስ ተዋሂብና ኣለና። መስፈርናስ ንመልኦ ዶ ኣለና? ንመላላእ ዶ ኣለና ኣሕዋተይ? እቲ ናተይ ጸጋስ ንዓኹም እዩ ዝደልየኒ ዝገብር። እቲ ናትኩም ጸጋ ንዓይ እዩ ዝደልየኩም ዝገብር። ሃሌሉያ። ንደላለይ ኣሕዋተይ፣ ንመላላእ ኣሕዋተይ፣ ንደጋገፍ ኣሕዋተይ፣ ክንደጋገፍ ዝግባኣና ሰባት ኢና። ሃሌሉያ። ኣብ ኩለና ንጸሊ እስከ ስለ ገዚ።